ኣብ ኣሜሪካ ኦሪገን ስቴት ወዲ 28 ዓመት ሙልጌታ ስራው ዝተባሃለ ኢትዮጵያዊ እናሰርሐን እናተምሃረን ይነብር ነበረ። ይኹን እምበር ኣብታ ንትምህርትን ንስራሕን ዝሓርያ ከተማ ፖርትላንድ ኣብ ኣፍደገ ዝነብረሉ ኣፓርታማ ብሰለስተ ዓሌታውያን ጻዕዱ ተቐተለ። ኣብቲ እዋን ኣብ ጸጥታ ምምዕባልን ሰላምን ዝነበረት ከተማ ፖርትላንድ ሕንፍሽፍሽ ኣተዋ። ብተወሳኺ እቲ ዝተፈጸመ ቅጥለት ኣብ ታሪኽ ኣሜሪካ ጸሊም ታሪኽ ገዲፉ ሓሊፉ እዩ። ሙሉጌታ ካብ ኢትዮጵያ ናብ ኣሜሪካ ምስ ከደ ኣብ ትርፊ ሰዓቱ ክልተ ስራሕ እንዳሰርሐ ስድሩ ይሕግዝ ነይሩ። ምሸት 13 ሕዳር 1988 ሙሉጌታ ምስ ኢትዮጵያውያን ብጾቱ ተዘናጊዑ ጽቡቕ ግዜ ሓሊፉ ናብ ገዝኡ ክመለስ ከሎ ኬን ሚስኪ፣ ካይል ቡርስሊ፣ ስቲቭ ስትራሰር ዝተባሃሉ ኣባላት ኒዮናዚ ኪንግ ቀጥቀጥዎም። እቶም ጻዕዱ መናእሰይ ኢስት ሳይድ ዋይት ብራይድ ተባሂሉ ንዝፍለጥ ጉጅለ ኣባላት እዮም ነይሮም። ኣብ መጻወቲ ሜዳ ቤዝቦል ሙሉጌታ ብሰንኪ ሕብሪ ቆርበቱ ቀጥቂጦም ቀተልዎ። እቲ ገበን ኣብ ጎደናታት ፖርትላንድ ዝተፈጸመ ይኹን እምበር መንቀሊኡን ምኽንያቱን ግና ኣዝዩ ነዊሕ እዩ። እቶም ቀተልቲ ኣብ ካሊፎርኒያ ዝንቀሳቐስ ዋይት ኣርያን ሬዚስታንስ ወይ ድማ ዋር ዝበሃል ዓሌታዊ ጉጅለ ቀጥታ ርክብ ነይርዎም። መራሒ ናይቶም ጉጅለ ቶም ሚትዝገር እቶም መናእሰይ ብግልፂ መጥቃዕቲ ክፍጽሙ ይጉስጉስ ነይሩ እዩ። እቲ ዝሕዝን እቶም ንሙሉጌታ ዝቐተልዎ መናእሰይ ዜግነታዊ ግቦኦም ከም ዝፈጸሙ ክዛረብ እውን ተሰሚዑ እዩ። እቲ ኣብ ፖርትላንድ ዝተፈጸመ ምስ ካሕካሒ ቅትለት ከመይ ኢሉ ምስ ካሊፎርኒያ ዝርከብ መራሒ ዓሌታዊ ጉጅለ ክተሓሓዝ ክኢሉ። ስድራ ሙሉጌታ ብሃንደበታዊ ሞት ወዶም ነቲ ዓሌታዊ መዋቕር ናብ ቤት ፍርዲ ንምቕራብ ዝጀመርዎ ዘስደምም ጉዕዞ ሕጊ ኣበይ በጽሐ? እቲ ቀንዲ ጎስጓሲ ጽልኢ ቶም ሚትዝገር ብኣሽሓት ኪሎሜትራት ርሒቑ ጎስጓስ ክፍጽም ዝገበረ ገበን ቅትለት እንታይ ዓይነት ፍርዲ ኣውሂብዎ? ኣብዚ ቪድዮ ሓደ በዓል ብሩህ ተስፋ ኢትዮጵያዊ መንእሰይ ከመይ ገይሮም ጻዕዱ ዓሌታዊ ሕልሙ ኣጸልሚተምዎ፣ ብተወሳኺ ብድሕሪት ገበን ዘሎ ጎስጓስ ጽልኢ ዝገብር ትካል ክፈርስ ዝተገበረ ታሪኻዊ ጉዕዞን ዝተሓላለኸ ገበንን ክንድህስስ ኢና እሞ ክሳብ መወዳእታ ምስዛ መደብና ጽንዑ። ሙሉጌታ ካብ ኣዲስ ኣበባ ኣብ 450 ኪሎ ሜትር ርሕቐት እትርከብ ከተማ ደብረ ታቦር ተወሊዱ ኣድኡ ኣብ ቁልዕነቱ ስለ ዝሞተት ቀረባ ኣዝማዱ ብፍቕርን ሓልዮትን የማዕበየሞ። ኣዝማዱ ጽቡቕ ባህሪ ከም ዝነበረ እዮም ዝዛረቡ። ንሱ ህይወቱ ብሰላም መሪሑ ክኸይድ ዝምነ ዝነበረ እዩ። ኣብ ኢትዮጵያ ዝተፈጠረ ፖለቲካዊ ቅልውላው እናገደደ ምስ መጸ እቲ ዘይምርግጋእ ንሙሉጌታ ሓዊሱ ንብዙሓት ሰባት ከይረጋግኡ ገይርዎም እዩ። ኣብ 1974 ዝተወልዐ ሳውራ ንዕኡ ስዒቡ ዝመጸ ቀይሕ ራዕዲ ሓወብኡ ንሙሉጌታ እንግዳ ብርሃን ኣቐዲሙ ካብቲ ሃገር ተሰደደ። እዚ ድማ ድሕሪ ግዜ ሙሉጌታ ኣሰር ሓወብኡ ክስዕብ መንገዲ ኸፈተሉ። ኣብ ሕዳር 1980ታት ሙሉጌታ ኣብ ኣሜሪካ ዝሐሸ ትምህርቲ ስራሕ ንምርካብ ተስፋ ሰኒቑ ናብ ኣሜሪካ ስቴት ኦሪገን ኣቕንዐ። ብምቕጻል ምስ ሓው ኣቦኡ ኣብ ከተማ ቢገርተን ምንባር ጀመረ። ብትምህርቲ ኣብ ዝለዓለ ብርኪ ከበጽሑ ካብ ኢትዮጵያ ሒዝዎ ዝመጸ ዓብዪ ሕልሚ ስለ ዝነበሮ ኣብ ፖርትላንድ ኮሚኒስት ኮሌጅ ብንግድን ምህንድስናን ትምህርቱ ምክትታል ጀመረ። ንሱ ኣብ ፖርትላንድ ዝሃነጾ ህይወት ብዙሓት ሰባት ናብ ኣሜሪካ ክመጹ ከለዉ ክረኽብዎ ዝደልዩ ዓይነት ዝተማልአ ነይሩ። ጎኒ ንጎኒ ትምህርቱ ስራሕ ከይመረጸ እናሰርሐ ካብ ባዕሉ ሓሊፉ ንስድሩ ይሕግዝ ነበረ። ፈለማ ሙሉጌታ ብምቕጻል ኣብ ቀዳማይ ብርኪ ቤት ትምህርቲ ሰራሕተኛ ጽሬት ኮይኑ ኣገልጊሉ እዩ። ኣብ ቤት ትምህርቲ ሓቢሮሞ ይሰርሑ ዝነበሩ መምህራን ገራብን ሕያዋይን ምዃኑ መስኪሮምሉ እዮም። ኣብ መወዳእታ ኣብ መዕርፎ ነፈርቲ ፖርትላንድ ኣቪስ ዝተባሃለ መኪና ዘካሪ ትካል ኣውቲስታ ኮይኑ ብቐዋምነት ስራሕ ተቖጽረ። ኣብ ስርሑ ሓቀኛን ሕርኩትን ስለ ዝነበረ ናይቲ ወርሒ ንፉዕ ሰራሕተኛ ተባሂሉ እውን ተሸሊሙ እዩ። ንሱ ኣብ ኣሜሪካ ህይወት ክመርሕ ላዕልን ታሕትን ተበለኳ ኩለመንኡ ኣብ ኢትዮጵያ እዩ ተሪፉ። ምክንያቱ ወዲ 6 ዓመት ወዱን ኣይናለም ጥላሁን ዝተባሃለት ኣፍቃሪቱን ኣብ ኢትዮጵያ እዮም ዘለዉ። በዚ ምክንያት ሙሉጌታ ኩሉ ነገሩ ምስ ኢትዮጵያ ዝተኣሳሰረ ነበረ። ንሱ ደኺሙንን ስልኪንን ከይበለ ይሰርሕ ዝነበረ ንዕኦም ስለ ዝኾነ ካብቲ ወርሓዊ ዝረኽቦ ኣታዊ ዝተወሰነ ገንዘብ ይልእኸሎም ነይሩ እዩ። ሓደ መዓልቲ ኣይናለምን ወዱን ናብ ኣሜሪካ ኣምፂኡ ስድራ ምምስራት ድማ ዓብዪ ሕልሚ ሙሉጌታ እዩ። ቅድሚ ምሟቱ ንስድርኡ ሰላም ንምባል ናብ ኢትዮጵያ ቴሌፎን ደው ኢሉ ንወዱ ከዓ ካብ ኣሜሪካ እንታይ ክሰደልካ ክብል ሓተቶ። ወዱ ድማ ሓዱሽ ሳእንን መጻወቲ ኩዕሶ እግሪ ማልያን በለው። ይኹን እምበር እቲ ዝርርብ ቴሌፎን ሄኖክ ምስ ኣቦኡ ንመወዳእታ ግዜ ይገብሮ ከም ዘሎ ዝገመተ ዋላ ሓደ ሰብ ኣይነበረን። ንሱ ናቱ ናይ ስድርኡን ህይወት ንምምሕያሽ ቀትርን ለይትን ይሰርሕ እኳ እንተነበረ
ኣብ ፖርትላንድ ዘፍርሕ ጎስጓስ ይግበር ነይሩ። ኣብቲ እዋን ከተማ ፖርትላንድ ርእሰ ከተማ ስኪንሄድ ዝብል ሕማቕ ጎስጓስ ተዋሂብዋ። እቲ ምንቅስቓስ ግድን ሰሜን ምዕራብ ወይ ድማ ኖርዝ ኢስት ኢምፒናቲቭ ብዝበሃል ዓሌታዊ ርእየተ ዓለም እዩ። ቀንዲ ዕላማ ምንቅስቓስ ከም በዓል ኦሪጋን፣ ዋሽንግተን፣ ኦድሆ ዝበላ ከተማታት ሰሜን ምዕራብ ፓሲፊክ ካብ ካልኦት ዓሌታዊ ነፃ ዝኾና ንፃዕዱ ጥራይ ዝተፈቐዳን ከተማታት ምፍጣር ዝብል እዩ። ነቲ ምንቅስቓስ ዝጀመሮ ኢስት ሳይድ ዋይት ብራይድ ወይ ድማ ESWP ዝበሃል ኣብ ትካሉ ካብኡ ዝፍለጥን ጉጅለ ኒዮናዝን እዩ። እቲ ጉጅለ ድሕሪ ካልኣይ ኩናት ዓለም ኣብ ኣሜሪካን ካልኦት ሃገራትን ምቅልቃል ዝጀመረ ምንቅስቓስ እንትኸውን ኣዶልፍ ሂትለር ዝገበሮ ምጽናት ዘርእን ልዕልነት ጻዕዱን ዝድግፍ እዩ። እቲ ጉጅለ ኢስት ሳይድ ዋይት ብራይድ ስደተኛታት ኣይሁዳውያን ጸለምትን ካብቲ ከባቢ ንምእላይ እናሰርሐ ጸኒሑ። ኣባላት ESWP ዝኾኑ መናእሰይ ብፍቓዶም ባዕሎም ዝተወደቡ ተመሰሉ እኳ ብድሕሪኦም ዝንቀሳቐስ ዓብዪ ሓይሊ ነይሩ እዩ። እቲ ሓይሊ ኣብ ካሊፎርንያ ዝርከብ ዋይት ኣርያን ሬዚስታንስ ወይ ድማ ዋር ዝብል ዓሌታዊ ትካል ክኸውን ከሎ መካየዲ ስራሕቲ ትካል ድማ ቶም ሚትዝገር ይበሃል። መርሒ ዓሌታዊ ትካል ዕላምኡ ንምዕዋት ከምዚ ዝበሉ ዓሌታውያን መናእሰይ ዘርኢ መሰረት ዝገበረ መጥቃዕቲ ክፍጽሙ ልክዕ ከም እግረኛ ወታደር እዩ ዝጥቀመሎም ዝነበረ። ኣብ 1988 ኣብ መወዳእታ ሚትዝገር ነቲ ወፍሪ ትካል ዝፍጽም ዴቭ ማዜላ ዝተባሃለ መንእሰይ ናብ ፖርትላንድ ለኣኹ። ቀንዲ ዕላምኡ ESWP ዝበሃል ጉጅለ ብምውዳብን ብምስልጣንን ዋይት ኣርያን ዝገብሮ መጥቃዕቲ ምዝማን እዩ። ብፍላይ ምስ ካልኦት ዓሌታውያን ክጋጨውን ክዋግኡን የበረታትዖም ነይሩ። ነቲ ወፍሪ ንምዕዋት እቶም መጥቃዕቲ ዝፍጽሙ ሰባት ፍሉይ ዝበለ መሳርሒ ክጥቀሙ ዴቭ ኣምሂርዎም እዩ። መጻወቲ ቤዝቦል ዕንፀይቲ ሓዊሱ ኣብ እግሮም ብረት ዝተገጠመሎም ቡትስ ሳእንታት ክጥቀሙ ይምዕዶም ነበረ። ወፍሪ ዝቕበሉ ኣባላት ESW ኣብ ፖርትላንድ ረኸበ። ካብኣቶም ሓደ ወዲ 23 ዓመት ዝኾነ ሜትሊዝ ዝበሃል ባንድ ዝደርፍን ኬን ሚስኪ ወይ ድማ በመድረኽ ሽሙ ኬን ዴዝ እዩ። እቲ ካልእ ድማ ኣብቲ እዋን ወዲ 19 ዓመት ዓመፀኛ ቅድሚ ሕጂ ኣብ ካልኣይ ብርኪ ቤት ትምህርቲ ተፈታዊ ዝነበረን ካሊ ብሉስተር እዩ። ተቐባልነት ንምርካብ ዓብዪ ባህጊ ዝነበሮ ኣብቲ ዓሌታዊ ጉጅለ ዓቕሙ ንምርኣይ ዝደሊ ዝነበረ ወዲ 20 ዓመት ግዳም ሓደር ስቲቭ ስትራሰር እውን ካብኣቶም ሓደ እዩ። ኣብቲ እዋን እቶም ልዕልነት ጻዕዱ ዝዛረቡን ሙሉጌታን ዝተራኸብሉ ቅጽበት ተፈጠረ። ብሓደ ኩርናዕ ክንሪኦ ከለና ሙሉጌታ ኣብ 12 ሳውዝ ኢስት 31 ስትሪት ዝርከብ ኣፓርታማው ሰላማዊ ህይወት እዩ ዝመርሕ ዘሎ። ብኻልእ ኩርናዕ ድማ ኣብ ጥቓ መነባብሮ ኣፓርታምኡ ESWP ተኣኪቦም እቲ ምጽራይ ዓሌት ብኸመይ ከም ዝፍጽምዎ እናተዘራረቡ ኣብ ኣፓርታማ ብጻዮም ይሰትዩ ኣለዉ። 12 ሕዳር 1988 ቀዳም ሰላማዊ ህይወት ሙሉጌታ ተብቅዕላ ላዕለወይቲ ዕለት ኮነት። ኣብታ ምሸት ክልተ ናይ ዝተፈላለየ ዓለም ሰባት ዝኾኑ ጽሑፍ ከም ዘራኸቦም ከይፈለጡ ዝተፈላለየ ዓለም ሒዞም እቲ ምሸት ይሕልፍዎ ነበሩ። ብሓደ ገጽ ናይቲ ኢስት ሳይድ ኣባላት ምስ ኣፍቀርቶም ኮይኖም ሙሉእ ለይቲ ኣልኮል ክሰትዩ ዓሌታውነት ክጉስጉሱን ወረቐት ክብትኑን ሓደሩ። ኣብ ሳውዝ ኢስት ስትሪት ዝርከብ መብዛሕትኡ ግዜ ዝእከብሉ ኣፓርታማ ፓርቲ ኣዳልዮም ክዘናግዑ ጀመሩ። ኩሉ ዘረብኦምን ፀወቶኦምን ኣብ ጽልእን ዓሌታውነትን ሱር ዝሰደደ ኣመለኻኽታ ከም ዘለዎም ዘርኢ ነበረ። ብኻልእ ኣንፈት ድማ እቲ ወዲ 28 ዓመት ህርኩት ሰራሕተኛ ተምሃራይ ኣቦ ሓደ ቆልዓን ሙሉጌታ ድሕሪ ስራሕ ፈተውቱ ወንዲ ወሰን ተስፋይን ዝተባሃሉ ኣዕርኽቲ ይዘናጋዕ ኣምስዩ። ንሶም ድራር ድሕሪ ምብልዖም ንሙሉጌታ ብመኪና ኣፋነዎ። ለይቲ ሰዓት 1 ምስ ኮነ እቶም ኣዕርኽቱ በታ ጸባብ መንገዲ እናተጓዓዙ መጺኦም ኣብ በሪ ኣፓርታማ ሙሉጌታ መኪና ደው ኣበልዋ። ሙሉጌታ ካብቲ መኪና ወሪዱ ንብጾቱ ብመስኮት ቻው ኢልዎም ተሰናቢትዎም ናብ ኣፓርታማ ኣቕንዐ። ይኹን እምበር ኣብታ ቅጽበት እትያ ኣብ ጽው ዝበለት ምሸት ዋላ ሓደ ሰብ ዘይሓሰቦ ነገር ተፈጠረ። ኮሚኒስት ብሩስተንን ስትራሰንን ምስ ኣፍቀርቶም ካብቲ ኣፓርታማ ወፁ። እቶም ጻዕዱ ዓሌታውያን ኣብ ጻዕዳ ኒሳን ንስታን መኪናኦምን ተሰቒሎም ብፍጥነት ክጓዓዙ እንትፍትኑ መኪና ዓርኩ ደው ኢላ ስለ ዝነበረት መንገዲ ዓፀወትሎም። ንዕኡ ጥሩምባ መኪና ብሓይሊ ክወቅዑ ጀመሩ። ተወሳኺ ጽልኢ ዓሌታውነት ዝተሸከመ ጸርፊ ክነዝሕሉ ጀሚሮም። እቲ ኩነታት ካብ ቁፅፅር ወፃኢ ኮነ። እቲ ሰላማውን ርጉእን ሙሉጌታ ኢዱ እናውለብለበ ተረጋጊኡ ኢሉ ከረጋግኦም ፈተነ። ይኹን እምበር እቶም መናእሰይ ብኣልኮል ሰኺሮም ብጽልኢ ዓቢሮምን ስለ ዝነበሩ ክረጋግኡ ይኽኣሉን። ሰለስቲኦም ናብ ሓራስ ነብሪ ተቐይሮም ካብ መኪኖኦም ዘሊሎም ወረዱ። ኣብ ልዕሊ ጸለምቲ ሕጡር ጽልኢ ዝነበሮም ከሚኒስኪ እቲ ብመደብ ዝሓዞ መጻወቲ ቤዝቦል
ኣብ ኢዱ ሒዝዎ ነበረ። ብምቕጻል ኪሚንስን ስትራሰርን ነታ ደዊላ ዝነበረት ናይ ዓርኪ ሙልጌታ መኪና ቢትሮ ብሓይሊ ክሰብርዋ ጀመሩ። ካብቶም መሓዙት ሙልጌታ ሓደ ዝኾነ ወንዲ ወሰን ተስፋይ ስለ ዝፈርሐ ካብታ መኪና ወሪዱ ኣብ ትሕቲ ካልእ መኪና ተሓበ። ይኹን እምበር ካይል ቡርስሊ ምስ ሙልጌታ ክዋጋእ ጀመረ። ዝሕዝን ቡርስሊ ምስ ሙልጌታ እናተቃለሰ ከሎ ኪሚስኪ ብድሕሪት መጺኡ እቲ ኢዱ ሒዝዎ ዝነበረ ናይ ቤዝቦል በትሪ ኣብ ርእሲ ሙልጌታ ዓረፎ። ድሕሪ እዚ ሙልጌታ ኣብቲ መጥቃዕቲ ክወፅእ ስለ ዘይከኣለ ናብ መሬት ወደቐ። እቲ ዝሕዝን ሙልጌታ ኣብ መሬት ወዲቑ ከሎ ኪሚስኪ ንሙልጌታ ብተደጋጋሚ ብበትሪ ሃረሞ። እቶም ካልኦት ድማ በቲ ብሓፂን ዝተሸፈነ ጫምኦም ረገጽዎ። እዞም ሰባት እቲ ውሽጦም ዝበቐለ ቁጥዐን ጽልእን ኣብ ተግባራቶም ብግልጽ ዝረአ ነይሩ። ኣብ መወዳእታ ኪሚስኪ ኣብ ልዕሊ እቲ ብደም ዝተሓጸበ ኣስፋልት ተዘሪሩ ዘሎ ሙልጌታ ሓደገኛ መጥቃዕቲ ገበረ። እቲ መውቃዕቲ ንሙልጌታ ክሳብ መወዳእታ ጸጥ ዘበለ ኮነ። ኣብታ ዝተረገመት ምሸት ሙልጌታ ብደም ተለኺዩ ምስ ሞት እናተቃለሰ ከሎ እቶም ጨካናት ግን ገዲፎም ከዱ። እታ ዝሐሸ ህይወት ከናዲ ናብ ኣሜሪካ ዝኸደ ወዲ 28 ዓመት መንእሰይ ኣብታ ምሸት ህይወቱ ሓለፈ። እታ ብ10 ኪሎ ሜትር ርሒቓ ትርከብ ኣፍቃሪቱ ድምፂ ኣፍቃሪኣ ንምስማዕ ቴሌፎን እናጸናጸነት እኳ እንተነበረት ካብቲ ትጽቢታ ወጻኢ ኣቦ ወዳ ብሰብ ከም ዝተቐትለ ተረድአት። ንጽባሒቱ ምስ ወግሐ ኣብታ ሰላማዊት ከተማ ፖርትላንድ ዘስካሕክሕ ገበን ከም ዝተፈጸመ ተሰምዐ። እቲ ገበን እቲ ጽቡቕ ምስሊ ከተማ ዘበላሹ እንትኸውን ኣብ ነበርቲ እታ ከተማ እውን ዘሰንበደ ቁጣዐ ፈጢሩ እዩ። ብተወሳኺ ጽልእን ዓሌታውነትን ሒዙ ዝመጽእ መዘዝ ብዓይኖም ተዓዘቡ። ስምባደ ናብ ቁጥዐ ናብ ሓዘን ከዓ ናብ ኣለሻ ፍትሒ መገዲ ስለ ዝጸረገ ፖሊስ ብቕልጡፍ ምርመራ ጀመረ። ኣብ ውሽጢ ሓደ ሰሙን እቶም ቀተልቲ ኣብ ትሕቲ ቀይዲ ፖሊስ ኣተው። እቲ ዝሕዝን ኪሚስኪ ገበን ሰሪሐየ ኢሉ ህይወት ሰብ እውን ኣጥፍየ ኢሉ ክሕባ ኣይፈተነን። እኳ ደኣስ ሙልጌታ ጸሊም ስለ ዝኾነ ቀጥቂጡ ከም ዝቐተሎ ኣብ ቅድሚ ቤት ፍርዲ እውን ኣመነ። ኣብ ካሊፎርኒያ ዝነበረ መራሒ ትካል ዋይት ኣርያን ሬዚስታንስ ቶም ሚትዝገር ብመስመር ቴሌፎን እቲ ትካል በዓል ኪሚስኪ ዜግነታዊ ግቦኦም ፈጺሞም ክብል ተሰምዐ። ይኹን እምበር ርእይቱኡ ንህዝቢ ዘሕዘነን ዘሰንበለን ኮነ። ነዚ ኦሪገን ወኪሉ ክሲ ዝመስረተ ዓቃቤ ሕጊ ኖን ፍራንክ እቶም ተኸሰስቲ ገበነ ቅትለት ከም ዝፈጸሙን ገበነኛ ምዃኖምን ከርኢ ተዳለወ። ኣብቲ መጋባእያ እቲ ዓቃቤ ሕጊ ዘቕረቦ መረዳእታ ጭብጢ ዘእምን ስለ ዝነበረ ነዊሕ ቆጽራ ቤት ፍርዲ ኣይወሰደን። ንሙልጌታ ብናይ ቤዝቦል ዕንፀይቲ ርእሱ ወቂዑ ዝቐተሎ ኪሚስኪ ብቐዳማይ ብርኪ ገበነ ቅትለት ገበነኛ ተባሂሉ ንዕድመ ልክዕ ማእሰርቲ ተፈረዶ። ተሓባበርቱ ካይል ቡርስተንን ስቲቭ ስትራስተርን ድማ ገበነ ቅትለት ንኽፍጽሙ ተሓባበርቲ ወይ ድማ ሓገዝቲ ተባሂሎም ነፍሲ ወከፎም ናይ 20 ዓመት ማእሰርቲ ተፈረዶም። እቲ ፍርዲ እንተተዛዘመ እኳ ስድራ ሙልጌታ ፍትሒ ንኽረኽቡ ገና ቃልሲኦም ዝጅምሩ ነይሮም። ኣቦ ሙልጌታ ኣቶ እስራት ኩንህን ሓው ኣቦኡ እንግዳ ብርሃንን ብድሕሪቶም ገበነኛታት ዘለዎ ትካል ታሕታቲ ንምግባር ቆሪጾም ተለዓሉ። ኣብቲ እዋን ብተሓላቒ ሰብኣዊ መሰል ሞሪስ ዴዝ ዝምራሕ ዘ ሳውዘር ፖርቲቭ ሎ ሴንተርን ጠበቓ ፖርትላንድ ኤልደር ሮዛን ኣብቲ ፋይል ኢዶም ኣተው። ሳውዘር ፖስቲቭ ሎ ሴንተር መደበሩ ኣላባማ እንትኸውን ንዓሌታውያን ጉጅለ ብሕጊ ፍትሐብሔር ሃብቶም ክስእኑ ንዝገብር ውህብ ትካል እዩ። እቲ ንመኽሰብ ዘይተጣየሸ ትካል ጠበቓታት ናብ ክሲ ፋይል ሙልጌታ ኢዱ ከእቱ ዝወሰነ ባሃንደበት ኣይነበረን። ዋና መስራቲት ጉጅለ ዴቭ ማዚላ ካብ ታሕታትነን ንምምላጥ ነቲ ኣንቲ ፋሚኔሽን ዝተባሃለ ማእኸል ሕጊ ብዛዕባ እቲ ጉዳይ ቃሉ ሂቡ። ንሱ ዝገብሮ ዘሎ ሓላፍን ተሓባባርን ስርሑ ገበን ብምቅላዕ ቅፅዓቱ ክቃለል ስለ ዝደለየ እዩ። ሓበሬታ ነቲ ትካል ምስ በፅሐቶ እቲ መስራቲ እቲ ትካል ድማ ኣብ መፃወድያ ንምእታው ዝሕግዞ ዴዝ ማዚላ ከም ዝረኸበ ተረድአ። ንሱ ንሓወቡ ሙልጌታ ኣቶ እንግዳ ብርሃን ብኣካል ብምርካብ ሙልጌታ ፍትሒ ክረክብ ግልጋሎት ጥብቅና ከም ዝህብ ሓበረ። ኣቦ ሙልጌታ ኢትዮጵያዊ ሓራስታይ ስለ ዝኾነ ንጠበቓ ዝኸውን ገንዘብ ከም ዘይብሉ ስለ ዝተረድአን እቶም ጠበቓታት ብነፃ ክቃወምሉ ቃል ኣተው። እቶም ጠበቓታት ኣብ ካሊፎርኒያ ዝርከብ መራሒ ዋር ቶም ሚትዝገር ታሕታትን ንምግባር ስርሖም ጀመሩ። ፈለማ እቲ ጉዳይ ንፌደራል ቤት ፍርዲ ኣቕረቡ። ይኹን እምበር ኣብ ትሕቲ ሚትዝገር ይሰርሕ ዝነበረ ዴቭ ሜዝላ ክምስክር ፈቃደኛ እንተኾነ እኳ ሓደ ዓብዪ ዕንቅፋት ተጓነፈ። ብመሰረት ኣሰራርሓ ቤት ፍርዲ ፌደራል ቅድሚቲ መጋባእያ ምጅማሩ
ሽም ምስክርን ኣድራሻን መነባብሮ ገዝኡን ምግላጽ ግድን እዩ። ይኹን እምበር እዚ ንዕኦም ቀሊል ኣይነበረን። ምክንያቱ እቲ ሓበሬታ ኣብ ኢድ ዘይግቡእ ሰብ እንተደኣ ኣትዩ እቲ ምስክር ክቕተል ይኽእል እዩ ዝብል ስግኣት ሓደሮም። እቶም ጠበቃታት ሓይልቶም ዓሌታውያንን ብዝግባእ ስለ ዝፈልጡ ድፍረት ዝሓትት ሓድሽ ስጉም ተወሰዱ። ኣብ ቤት ፍርዲ ፌደራል ዝጀመርዎ ክሲ ኣቋሪጾም ኣብ ኦሪገን ዝርከብ ቤት ፍርዲ ማልቲኖማ ፋይል ክሲ ኸፈቱ። ብመሰረት ሕጊ ኦሪገን መንነት ምስኻር ብምስጢር ስለ ዝተሓዘ እዚ ድማ ነቲ ሞገት ንምዕዋት ዓብይ ኣስተዋጽኦ ነይርዎ። እቲ ክሲ ፋይል ናብቲ ሓድሽ ቤት ፍርዲ ክዘዋወር ከሎ ካልእ ሓድሽ ነገር ተፈጥረ። ቅድሚ እቲ መጋባእያ ምጅማሩ ቶም ሚትዝገር ቅሬታ ክስምዕ ጀመረ። ላዕለዋይ ሓላፊ ዲያኑ ዶናልድ ኢሽ ኢንደርሰን ኣይሁዳዊው ዝብል ሓሳብ ኣቕረበ። ምክንያቱ ሚትዝገር ጸረ ኣይሁዳውን መርገፂ ስለ ዝነበሮ በቲ ዝተሰየመ ዳይና ኣይተሓጎሰን። ንሱ እቲ ዳይና ክቕየር ተወሰነ። ንሱ ከም ዝበሎ ኣብ ቅድሚ ኣይሁዳዊ ዳይና ደው ካብ ምባል ካልእ ዝኸፍእ ነገር የለን በለ። ይኹን እምበር ኣብ ቤት ፍርዲ ግዝኣት ኦሪገን ብሕታዊ ኣፍሪካዊ ኣሜሪካዊ ዳይና ዝኾነ ዳይና ኣንሰር ሃገርቲ ዳይና ኮይኑ ነቲ ጉዳይ ክፈርዶ ተሰየመ። ኣብ ጥቅምቲ 1990 ታሪኻዊ መገባእያ ፍትሐብሔር ተጀመረ። ቁጽሪ ቤት ፍርዲ ካብቲ ልሙድ ወጻኢ ብመኽበርቲ ሕጊ ተጨናነቐ። ኣብ ናሕሲቶም ህንጻታት መሳርሒ ዝዓጠቑ ኣባላት ፖሊስ ተቐመጡ። እቲ መጋባእያ ተጀመረ። እቶም ጠበቃታት ነቲ ወዲ 10 ዓመት ሄኖክ ሙልጌታ ኣቦኡ ስራው ክንህንን ካብ ኢትዮጵያ ናብ ፖርትላንድ ኣምጽዎም። ኣብቲ መጋባእያ ስድራ ሙልጌታ ልቢ ዝሰብር ምስክርነት ሃቡ። ኣቦ ሙልጌታ ኣብ ቦታ ምስክርነት ኮፍ ኢሉ ብሓገዝ ተርጓሚ ክዛረብ ጀመረ። ወዶም ሙልጌታ ተስፋ እታ ስድራ ከም ዝነበረን ንዕኡ ናብ ኣሜሪካ ንምልኣኽ እታ ዝነበረቶም ብሕታዊት ላሕሚ ከም ዝሸጥዋን ብሓዘን ገለጹ። እዚ ድማ ሕልሚ ሙልጌታን መስዋዕትነትን ንስድርኡን ብግልፂ ዝመስክርን ብተወሳኺ ልቢ ዳያኑ ዝሰብርን ኮይኑ ተረኽበ። ኣባል እቲ ጉጅለ ዝኾነ ገበነኛ ምዃኑ ዝኣመነን ዴቭ ማዜላ ኣብ ልዕሊ መራሕቱ መስከረ። ሚትዝገር ንሰባት ከጥቅዑ ብኸመይ ከም ዘለዓዕሎምን ብኸመይ ከም ዝምድቦምን ብዝርዝር ቤት ፍርዲ ኣረድአ። እቲ ዘስደምም ማዜላ ኣብ ቅድሚ ሕጊ ከሎ ከባቢ 60 ዝኾነ ኣባላት ንኽወድቁ ኣብ ደቡብ ኦሪጋን ገበን ክሰርሑ ተሓባበርቲ ተባሂሉን ተኸሲሱ እዩ። ሕዳር 22 1990 ዳያኑ ውሳነ መሓላሊፎም። ቶም ሚትዝገር ንወዱ ቶም ሚትዝገር ሓዊሱ ዋይት ኣርያን ሬዚስታንስ ዝተባሃለ ትካል ብገበነ ቅትለት ሙልጌታ ተሓታቲ ከም ዝኾነ ተረጋገጸ። እቶም ጉጅለ ዳያኑ ንስድራ ሙልጌታ 12.5 ሚልዮን ዶላር ካሕሳ ክህቡ ወሰነ። ነፍሲ ወከፎም ገበነኛታት ብመጠን ዝሰርሕዎ ገበን ካብ 5 ሚልዮን ክሳብ 500,000 ዶላር ክኽፍሉ ተገበረ። እቶም ገበነኛታት 12 ሚልዮን ዝኸውን ገንዘብ ኣይነበሮምን። ስለዚ እቶም ጠበቃታት ነዚ ንምፍጻም ነዊሕ ርቀት ከም ዝወስደሎም ብዝግባእ ይፈልጡ ነይሮም። ነፍሲ ወከፍ ንብረት ሚትዝገርን ዝተሓብአ ሃብቲ ክከታተሉ ዓመታት ተሕለፉ። ድሕሪ ብዙሕ ድኻምን ፒክኣፕ ትራክ መኪንኡ ካልኦት ንብረታቱን ብምሻጥ ከባቢ 200,000 ዶላር ገንዘብ ኣከቡ። ይኹን እምበር እቲ ቀንዲ ፍልፍል ኣታዊ እቲ ትካል ኣብ ካሊፎርኒያ ዝርከብ መንበሪ ገዛ ሚትዝገር እዩ። ንሱ እቲ ገዛ 125,000 ዶላር ተሸጠ። እዚ ኸይዲ ፍትሒ ጠበቓ ጄሚስ ሮል ፓይቲክ ጀስቲስ ክብል ፀዊዕዎ። መንበሪ ገዛ እቲ ጻዕዳ ዓሌታዊ ዝተሸጠ ንሓደ ስራ ስፓኒክ እዩ። ብመሰረት ኦም ስቲድ ሕጊ ካሊፎርኒያ ካብ መሸጣ ገዛ ሚትዝገር 45,000 ዶላር ጥራዩ ክወስድ ተፈቐደ። እቲ ዝተረፈ 76,000 ድማ ንወድን ሙልጌታ ተዋሃቦ። ብሰንኪ ውሳነታት ቤት ፍርዲ ቶም ሚትዝገርን እቲ ጸላኢ ይሰብኽ ዝነበረ ትካልን ክዕጾ ብምግባር ካብ ስራሕ ወጻኢ ገበርዎም። ድሕሪ እቲ መጋባእያ ታሪክ ሙልጌታ ካብ ልቢ ዳያኑ ከይጠፋ ኣይካለን። ኣብቲ እዋን ኣብ ቤት ፍርዲ ኦሪገን ክምስክሩ ካብ ኢትዮጵያ ዝኸዱ ስድራ ሙልጌታ ናብ ኢትዮጵያ ተመሊሶም። ካብ ጠበቃታት ሳውዘር ሎ ባርተን ስተርን ሓደ ዝኾነ ጄምስ ማይክ ኦርላይል ደጊሙ ምስ ስድራ ሙልጌታ ንምርኻብ ናብ ኢትዮጵያ ቅንዐ። ኣብ ኢትዮጵያ ድማ ንወዲ ሙልጌታ ሄኖክ ብኣካል ረኸቦ። ጠበቃ ማክ ድማ ብጽቡቕ ልቢ ወዲ ሙልጌታ ልቡ ተነኽአ። ምስ ወዲ ሄኖክ ኣይናለም እውን ተዘራረቡ። ንሄኖክ ዝተወሰነ ግዜ ናብ ኣሜሪካ ክወስዱ ሓሰበ። ኣዲኡ እቲ ሙልጌታን ወዱን ዝምነይዎ ዝነበሩ ህይወት ምንታን ክረግብ ብሕጋዊ መንገዲ ክወስዶ ፈቐድሉ። ንሱ ድማ ማክ ሞግዚት ኮይኑ ክወስዶ ወሰነ። ይኹን እምበር እቲ ኸይዲ ዝተሓላለኸ ነይሩ። ፈለማ ኣብ ግዜ ክረምቲ ክዘናጋዕ ኢሉ ናብ ኣሜሪካ ወሰዶ። ብምቕጻል ንኣዲኡ ኣብኡ ንኽመሃር ኣፍቀዳሞ ትምህርቲ ምቕጻል ገበረ። ይኹን እምበር ምስ ግዜ ጉዳይ ኢሚግሬሽን ቪዛ ንሄኖክ ምሕላኽ ከም ዝኾነ ስለ ዝተዓዘበ
بمغزيتነት كعب وسنة بمغزال اتي ملقيتا انهيونو كوسدو زحسب هيوت كونن قوريصو تلعالم اتي كاب ابو زورسو گنزب توسنة اسيدو هينوك تمرتي ابيشن تختاتله تقدم حجي نابو حدش كدانن سانن كلخلو زلمن زنبره هينوك كابتن عباي نفاريت نقدي كخون بقعه اتي ابو زمنيلو زنبره هيوت مايك اوراي قهد قبرلو هينوك ابراري قدم مخانو اب يسوانتا باربارا ببوليتيكا ساينس دغري حيزيو اب امريكا ابرار خوينو كسرح انتفتنكوا اب ايثيوبيا ايرلاينز سراح جمره 26 حمله 2010 قتال مولجيتا إريمسكي اب بيت مأسرتي باتيسي اب 45 عامتو هيوت حليفيو كالي بروستر دما اب 2002 كاب بيت مأسرتي حارات وصقوا اب 2006 اب لعلي بوليس متقعت سلاز فصمه داغماي اب بيت مأسرتي اتو كابتم كالوت دستفلي ملكعو ستيف ستراتس اب بيت مأسرتي خوينو لعلنت صعدو زغبرو زنبره غسكواس دو كم زبله غريصيو مراحتي تጉጅለ ዝኾኑ ቶም ሚትዝገርን ትካሉን ተኸሰሩኳ ጽልኢ ምዝራእ ቀጽሎም ልዮም ኣብ 2018 ወዲ 80 ዓመት ተነበረኳ እቲ ትካል እናመሓደረ ኣብ ራድዮ ኒዮናዚ ዝበሃል መደብ የዳሉ ከም ዝነበረ ጭብጥታት ተረኺቦም ልዮም በከተማ ፖርትላንድ ሳውዝ ኢስት 31 ኒስተን ፓተን ስትሪት መስቀለኛ መገዲ ሽሙል ጌታ በእንግሊዝኛን አምሓርኛን ተጻሒፉ ይርከብ ብተወሳኺ ስእሉ እውን ተሰቒሉ እዩ እቲ ከተማ 13 ሕዳር መዓልቲ ሙልጌታ ስራው ኢላ ሰይማቶያ ሙልጌታ ኣብ ንስነቱ ተመተኳ ሽሙ ዓወት ወዱን ግን ተምሳሌት ፍትሕ ኮይኖም ክሳብ ሕጂ ቀጽሎም እዮም ቅትለት ሙልጌታ ነቲ ዘመናዊት ከተማ ፖርትላንድ ኣሰንቢድዋዩ ይኹን እምበር ድሕሪት ገበን ሓደ ናይቲ ከባቢ በዓል ስልጣን ዓሌታውነት ኦሪገናውያን ኣይገልጸሙን ብምባል ታሪኽ እታ ከተማ ክሕድስ ፈቲኑ ምክንያቱ ሕሉፍ ታሪኽ ኦሪጋን ካብቲ መደረ በዓል ስልጣን ዝተፈለየ ነይሩ ኣብ 1958 ኣብ ግዝኣት ኦሪገን ዝጸደቀ ሕገ መንግስቲ ጸለምቲ ከይነብሩ ዝኽልኽል ነይሩ እቲ ዓንቀጽ ኣብ 2002 ብመረጽቲ ክሳብ ዝእለ ኣብቲ ሕገ መንግስቲ ጸኒሑ ኣብ 1988 ሙሉጌታ ተለሉ ዓመት ፖርትላንድ ኣብ ኣሜሪካ ካብ ዝነበሩ ልዕልነት ጻዕዱ ዝነገሰለን ከተማታት ሓንቲ ነይራ ፕሬዚደንት ሲኤን ፖርትላንድ ኣርቢለንግ ኒክስሞን جانسن بورتلاندن زسكحكح جبنات كم زتفتصمላ امينوم يوم بسنكي قتلت ملجيتا عليتاونتن بمقوام 1500 سبات استساتفلو عبي سلاماو سلفون تغيريو ات سلاماو سلفي 150 بوليس كللا زحبو انتخونو از دما اب تاريخ بورتلاند بركت زبل بزح بوليس تساتفلو سلف خوينو تسنيدو الله اب 10 شعات تسعات نقتلت ملجيتا ملسين مهاب كامبا اورسس زتبهال صره مدلاو زقالس ጉጅለ መንእሰይውን ተመስሪትዩ ቶም ሚትዝገር ዘ ኦርደር ዝተባሃለ ልዕልነት ጻዕዱ ዝጉስጉስ ጉጅለ ፈጠርቲ ራዕዲ ናይ ዝመስረተ ሮበርት ጀሚቲዮስ አድናቀዩ ነይሩ ኣብ 1984 እቲ ጉጅለ ጥፋት ኣብ አልምበርግ ዝተባሃለ ቦታ ህቡብ አይሁዳዊ መደብ ራድዮ አቅራቢ ገበን ቅትለት ፈጺሙልዩ ኣብዚ ሓደ ሕቶ ይልዓል እቲ ንሙልጌታ ዝቀዘፈ ዓሌታዊ ጉጅለ ሕጅኸ ኣሜሪካ ይንቀሳቀሰለ ድዩ ሳውዘር ቨርቲን ሎ ሴንተር ዓመታዊ ጽልኢ ዓሌታውያን ብዝብል ርእሲ ሰብ ዘውፅኦ ጸብጻብ ነቲ ናተብላዕለ ዝጸንሐ ሕቶ ክምልስ ፈቲኑ ኣብ 2022 ዝወፀ ጸብጻብ ካልኦት መጽናዕትታትን ከም ዝሓበርዎ ንሙልጌታ ዝቀተለ ጉጅለ ጽልእን ዓሌታውነትን ክሳብ ሕጂ ኣሎ ኣብ ልዕሊ ሙልጌታ ዝተገበረ ቅትለት ኣብ ልዕሊ ውልቀ ሰባት ዝተገበረ ኣይነበረን እኳ ዳስ ውጽኢት ሓደ ዓብዪ ዓሌታዊ ጉጅለ እዩ ኣብ ቀረባ ግዜ SPLS ዝገበሮ መጽናዕቲ ከም ዝሓበሮ እቲ ጉጅለ ጸረ ኣብ ስራሕ እዩ ዘሎ እቲ ፍልሊ ዝርከበሉ መንገዲ ትራዩ ተቀይሩ ኣብ 1988 በረርቲ ወረቀታት ዝበትኑ ዝነበሩ እንትኾኑ ኣብዚ ሕጂ እዋን ድማ ኣብ ማሕበራዊ ሚድያ ምስጢራዊ መልእኽቲ ዝለዓኣኽሎም ኣፕሊኬሽናት እዮም ዝጥቀሙ እዚ ድማ ካብ ጎስጓስ ናብ መጥቃዕቲ ብቁልጡፍ ክሰጋገሩ ገይርዎም ኣሎ ይብል ኣብ መወዳእታ ታሪክ ሙልጌታ ገዲፉልና ዝኸደ ነገር ነቲ ጉጅለ ጽልኢ ብኸመይ ከም ንቃለሶ ከም ንኽእል እዩ ኣብ ታሪክ ንፈለማ ግዜ ጽልኢ ዘሪጉ ጉጅለታት ኣብ ሸሓት ኪሎሜትር ኮይኖም ዝገብርዎም ጎስጓስ ብኣባላቶም ዝፍጸም መጥቃዕቲ ብቀይታ ተሓታቲ ከም ዝኾነ ዘረጋገፀ እዩ ጸብጻባት SPLS ከም ዝሓበርዎ ሜላ ጽልኢ ዝዘርኡ ትካላት ንምቅላስ ዝጥቀመሉ እዩ እቲ ገበነኛ ናብ ሕጊ ዝቀረበሉ ኸይዲ ብምፍጣር ጎኒ ንጎኒ ድማ ገበነኛታት ወዳኢ ዝልእኽ መሓውር ብንፍታ ብሄር ክሲ ወይ ድማ ሲቪል
ኢንቨስቲጌሽን ዓቕሚ ገንዘብ ምድኻም ከም ዝከኣል እዩ እዚ ታሪክ ሙልጌታ ዘምህረና። ታሪክ ናይ ኢትዮጵያ ዲያስፖራ ኣብታ መዓልቲ ኣይብቅዕን ጽልኢ ከመይ ከም ዝሰርሕ እቲ ርኡየተ ዓለም ኣብ ቅድሚ ሕጊ ምስዓር ከም ዝከኣልን ኣርዩ እዩ። ሽም ሙልጌታ ኣብ ፖርትላንድ ዝርከብ ጎደና ንምልክት ጥራይ ዝተጻሕፈ ኣይኮነን። ክሳብ ሕጂ ጽልኢ ዝዘርኡ ጉጅለታት ንምምርካስ ዝግበር ቃልስን ምትብባዕን እዩ ተሓቲሙ ዘሎ። ክሳብ መወዳእታ ምስ መደብና ስለ ዝነበርኩም ከዓ ካብ ልቢና ነመስግን። ኣብ ቀጻሊ ብኻልእ ቪድዮ ክንራኸብ ኢና። እስካዕ ሽዑ ሻሎም።